ብሚኒስትሪ ዕዮን ሰብኣዊ ድሕነትን ናይ ናውቲ ትምህርቲ ሓገዝ ዝተገብረሎም ተምሃሮ ዞባ ማእከል ኣብ ትምህርቶም ንፉዓትን ተወዳደርትን ክኾኑ ከም ዝጽዕሩ ንኤሪና ኣብ ዝሃብዎ ርእይቶ ገሊጾም። ተምሃሮ ቢንያም ጎይትኦምን ደሊና ተኽለን ዝግበረሎም ዘሎ ሓገዝ ብዘይ ጸገም ትምህርቶም ንኽከታተሉን ጻዕሮም ከሐይሉን ከም ዝሕግዞም ብምምልካት፣ ንዘምህሮም ዘሎ ህዝብን መንግስትን ክኽሕሱ ከም ዝጽዕሩ ኣረጋጊጾም። ካብ ወለዲ ወይዘሮ ምንያ ገብረሚካኤል ብወገና፣ ንመግዝኢ ናውቲ ትምህርቲ፣ ዲቪዛን መመዝገቢ ተምሃሮን ዝገብርዎ ዝነበሩ ወጻኢ ብመንግስቲ ሳላ ዝተሸፈነሎም፣ ደቆም ብዘይ ጸገም ክመሃሩ በቒዖም ከም ዘለዉ ብምጥቃስ፣ ብወገኖም ክሳብ ኣብቲ ዝድለ ደረጃ ዝበጽሑ ብግቡእ ክከታተልዎም ምዃኖም ሓቢራ። ኣብ ወኪል ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ጎዳይፍ ወይዘሮ ኣቕላስያ ተኽሉ፣ እቲ ንጽጉማት ተምሃሮ ዝግበር ሓገዝ ኣብ ትምህርቶም ንኽሕይሉ ሓጋዚ ምዃኑ ብዘካየድዎ ምክትታል ከረጋግጹ ከም ዝኸኣሉ ኣረዲኣ። ወይዘሮ ኣቕላስያ ስዒባ፣ ወለዲ ጎኒ ጎኒ እቲ መንግስቲ ዝገብሮ ዘሎ ጻዕሪ ደቆም ዕዉታት ክኾኑ ምእንቲ ኣብ ኩሉ መዳያት ክከታተልዎምን ክተባብዕዎምን ተላብያ።